سلام تنها بلنا كمي حد يرخم زخبركم متخطتل تيرا رامي ديانو لومي قدام نقوز سنالنا مستفل علي اوانا وزيانا تتحسنا لكم قريبنا لنا نمك التالخم بخبرنا عدم بغند غندي نتبتات زينا كنفلم منجست ايتيبيا توسخت سراويتن عدوغات حيلتات عام حالان ناب دوبات تغرين سودان يوافر كمزلو تغلصم أب عصر تحرم عالتات أب مغالط راح لعلي حرم إتين إسران تشعاتن شي حسابات كتابة تزرق كلنا كمزو أسر تفريتهم كوميشن مرماري تسبعو مسلات ودو حبراتها قرات أب كتسالي سومن عديس آبا كمزعاتو تفريتهم أبوشت إتيبيا كمزلو إيرتراوين سدتن ياتات أوافرتن نغادون إيرتراوين بغوطري زيادة مخانم تغاليزم زبلو أوانو زينات تحيزنا لكم كقريبنا لنا نكتكاتونا بخبرن عدم نابزرزراتهم منغست إتيبيا توسخت سراويتن عطواتن حيلتات أمحارانا بدوبات تغرايين سودان يوافر كمزلو تغاليزم مسخ أخر عينكا بمعراب تغراي كمزحة برو بزحزلوم وتهدرات سراويت إتيبيا عطوات حيلتات أمحاران كمحدوش توسختي موفاراتنا بدوبات تغرايين سودان يقبر اللوم زي تريو حيلتات منغست إتيبيا دما زودن سوكين اللوم وررتن تسفحفاتن حيلتات أمحاران كمون سراويت إتيبيا كاب معراب تغراي نكووصو زغطي فتر أبزل اللوان منغست إتيبيا توسخت حيلين أبتزوبا يؤتمولاو سقات سفتر كوين اللوم يوم التعذب تيم حيلتات من كل خال تجري بشان السودان متقعتي كفي توم الناس بالكسي زور بزلو توم من المعراب تجري وريرم زركم وررتن تسفح فعتنا حيلتات محارن إثيوبيا نتلو مغنى كم بحدوش تقبر وزلو موفر توسخت حيلتات نيم مشيف فان زعلم ومخانو توم من جتات حبيرم سراوي تجري بزخون يخون كبابي وتهدرا وفري قبل كم زيلون عبا جيزياوي مقراد ستعبو ازرك بكينو نعدلات مسرع سلام إيصبا كم زلن زفلت يوم من المعراب تجري يخون كبابي تات سمين معرابن مبراغن وريرم زركبو حيلتات أمحارن إير ትራን ካብዞረር ወ መሬት ትግራይን ኩቦጹ መንግስት ትግራይ በተረጋጋሚ ንነውህዋን እናጸውዓ መጽዩም አብቲ ምስ መንግስት ብልጽግና ዝገብሮ ዘተውን ጉዳይ ላላውን ትግራይ ናብል ዝብዘያቱ ካብዘወሎም ነጥብታት ትግራይም ይሁን በር ናይ ህግ ታሪክ ሞራልን ቁብልነት ዘይብሎም ወረድን ተስፋፋሐትን ኃይልታት ግን ከምዘይ ወጹን ንዝመጽ መጥቃት ትግራይ ወን ንምምካ ተዳሊና አለና እናቦልየም ዝርከቡም እዚ ጉዳይ አብ ኢድ ወረድ ኃይልታት አምሃራን ኢትዮጵያን ዝርከብ ምዕራብ ትግራይ ድማ ካብቶም ንመስርሕ ሰላም ኢትዮጵያን ትግራይን እንቅፋት ኾኑ ይኽእሉ እዮም ዝተባሃሉ ጉዳያት ሓደ ኮይኑሎም ብቓሊ ገጽ ሓይልታት ኢትዮጵያን ኤርትራን ተዋሊዶም ኣንጻር ትግራይ ይሰርሑ ኣብ ዘለውሉ እዋን ሰራዊት ትግራይ ሱዳን ትሕግዞ እያ ዝብል እምነት ዘለዎም ኮይኑ ከም ውፅኢቱ ድማ ሓምት ካብ ሱዳን ተበጊሱ ከየጥቃዕና ብዝብል ፍርሒ ንመንግስቲ ሱዳን ይምሕፀኑ ወዮም ዘሎም ኣዛዝ ሰራዊት ኤርትራ ጀነራል ፊሊጶስ ወልደ ዮሃንስ እውን ቅድሚ ክልተ መዓልታት ብዛዕባ ምሕፅንታ ምቁራፅ ሓገዝ ሱዳን ንሰራዊት ትግራይ መሰረት ዝገበረ ዝተባሃለ ዑደት ናብ ሱዳን ከም ዝተጓዓዘ ፀብፂ ብና ነርና ይኹን እምበር ሰራዊት ትግራይ ብናይ በዕሉ ውሽጣ ኣቕሚ ንኩሎም ወረድቲ ሓይልታት ካብ ዝበዝሐ ከባቢታት ትግራይ ካብ ዘውፅኦም ልዕሊ 13 ኣዋርሒ ተቆፂሮም ኣሎም ዘተ ሰላም ኢትዮጵያን ትግራይን ኣብቲ ዝቕፅል ሰሙን ክካየድ እዮም ዝብሉ ጭምጭምታታት ዝስምዑ ዘለዉ ኮይኖም መንግስቲ ኢትዮጵያ ኣብ ምዕራብ ትግራይ ዝገብሮ ዘሎ ተወሳኺ ምውፋር ሓይልታት ግን ካልእ ዘይምትእማን ዝፈጥር ጉዳይ ምዃኑ እዮም ተዓዘብቲ ዝገልፁ ዘለዎም መንግስቲ ትግራይ እቶም ምዕራብ ትግራይ ይኹን ካልኦት ግዛኣታት ትግራይ ዝወረሩ ሓይልታት ንክወፁ እኳ ብተደጋጋምን ተፀውዐ ተፈፃምነት ግን ዛጊድ ኣይትረኣየን ኣብ 11 መዓልታት ኣብ ከተማ መቐለ ጥራሕ ልዕሊ 129,000 ሰባት ክታበት መከላኸሊ ኮሮና ከም ዝወሰዱ ተፈሊጡ ጸላእቲ ህዝቢ ትግራይ ብጥሜት ስእነት ሕክምናን መድሓኒትን ክሃልቅ ኣብ ዝፈረድሉ እዋን መምርመሪ ናውቲ ኣብ ዝዓነወሉ ቦታ ዘላ ንእሽቶ ዓቕሚ ኣብ ከባቢ 13,000 ሰባት ጥራይ ምርመራ ኮቪድ-19 ከም ዝተገበረን 87 ሰባት ድማ ብስንክቲ ቫይረስ ሂወቶም ከም ዝሓለፉን ቢሮ ሓለዋ ጥዕና ትግራይ ገሊጹሎም መንግስቲ ኣብይ ኣሕመድ ህዝቢ ትግራይ ንምፅናት ካብ ዘለዉ ቁትር ድሌት ብዝተበገሰ ብናቱ ፍቓድ ኮነ ድሌት ክታበት ክህብ ከምዘይኽእል ዝሓበረ ምክትል ቢሮ ሓለዋ ጥዕና ትግራይ ዶክተር ርእየ ኢሳያስ እዚ ዝወሃብ ዘሎ ክታበት ፀረ ቫይረስ ኮሮና ብውድብ ጥዕና ዓለም ዩኒሴፍን ካልቶም ዳይረክት ኣካላትን ብምትሕባር ንህዝቢ ትግራይ ዝተዋሃበ ሓገዝ ምዃኑ ብምግላፅ ሕብረተሰብና ዝኾነ ዓይነት ስጋኣት ክሓድሮ ከምዘይግባእ ኣረጋጊፆም ኣብዚ እዋን እዚ ቫይረስ ኮሮና ስጋኣት ዓለም ካብ ምዃን ይተርፍ ከም ዘሎ ሰብ ሞያ ሕክምና ይዛረበሎ እዚ ዝኾነሉ እቲ ቀንዲ ምክንያት ድማ ሓያሉ ክታበት ፀረ ቫይረስ ኮሮና ይውሰዱ ብምህላሙ ኢሎም እዚ ናብ ትግራይ መፅኡ ዘሎ ክታበት ጆንስ
ኤን ጆንሰን ኢትዮጵያ ሐዊሱ አብ ዝፈላለ ከባቢታት ዓለም ሰባት በገንዘብ ገዚኦም ክኽተቡ ዝርአይሉ ኩነታት ከም ዘሎ ዝሓበረ እቲ ሓላፊ ሕብረተሰብና ጎና ጎነቶም ቅድሚ ሎሚ ዝጥቀመሎም ዝነበሩ መከላኸሊ መንገድታት ብተወሳኺ እዚ ክታበት ዝወሰደ ሰብ ብቐሊሉ ነቲ ቫይረስ ከምዘየቃልዓን ንተታሒዙ እውን ብቐሊሉ ከይጎድኦ ልክዕ ከም ሰዓል ኮይኑ ክሓልፈሉ ከም ዘኽእሉ ኣብሪሆም ወከልቲ ውድብ ጥዕና ዓለም ዩኒሴፍን ብወገኖም ኣብቲ ዝውሃብ ዘሎ ክታበት ፀረ ቫይረስ ኮረና ብዝተፈላለዩ መልክዑ ዝውዛዕ ዘሎ ዝተጋነየ ሓበሬታ ሕብረተሰብ ብኣገባቡ ከይጥቀመሉ ዕንቅፋት ይኸውን ከም ዘሎ ሓቢሮም ነቲ ዝተረኸበ ዕድል ብምጥቃም ብኮቪድ-19 ክበፅሕ ካብ ዝኽእል ጉድኣት ምክልኻል ናይ ኩሉ ዜጋ ሓላፍነት ከም ዝኾነ ተፈሊጡ ሕብረተሰብ ካብ ጌጋ ርድኢታት ክርሕቕን ዝተዛብዐ ሓበሬታ ካብ ምግባሕ ክቁጠብን ይግባእ ኢሎም ኣብዝሓለፉ 11 መዓልታት ድማ ኣብ ከተማ መቐለ ልዕሊ 129,000 ሰባት ነቲ ክታበት ወሲዶም ኣለዎም እዚ ኣሃዝ ድማ ኣብተን መዓልታት ተበፃሕን ክግበር ተባሂሉ ካብ ዝተተለመ 62 ሚታዊ ከም ዝኾነ እዩ ቢሮ ሓለዋ ጥዕና ትግራይ ኣፍሊጡ ዘሎም ከም ሓበሬታ ቢሮ ሓለዋ ጥዕና ትግራይ እዚ ብብርኪ ወፍሪ ብ4 ሓምለ 2014 ዓ.ም ኣብ መቐለ ዝተጀመረ ክታበት ፀረ ቫይረስ ኮረና 18 ሓምለ 2014 ከም ዝዛዘም ኣመላኺቱ ኮሚሽን ምርማሪ ሰብኣዊ መሰላት ውድብ ሕብራት ሃገራት ኣብ ቀፃሊ ሰሙን ኣዲስ ኣበባ ከም ዝኣተ ተፈሊጡ ውድብ ሕብራት ሃገራት ገዘት ሰብኣዊ መሰላት ክምርምር ዘጣየሾ ዓለምለኻዊ ሰብ ሙያ ኮሚሽን ዝሓዘት ጉጅለ ኣብ ዝቕፅል መፈለምታት ሰሙን ማለት እውን ዕለተ ሶኒ ኣዲስ ኣበባ ከም እተኣቱ ተገሊጸሎም ኮሚሽን ሰብኣዊ መሰላት ውድብ ሕብራት ሃገራት ብባይቶ ሰብኣዊ መሰላት ኣቢሉ ኣብ ኢትዮጵያ ተፈፂሞም ንዝበሎም ገሰታት ሰብኣዊ መሰል ክምርምር ዘጣየሾ ዓለምለኻዊ ሰብ ሙያ ዝሓዘ ኮሚሽን ኣብ ቀፃሊ ሶኒ 18 ሓምለ 2014 ዓ.ም ኣዲስ ኣበባ ክኣቱ እዩ ተፅቢት ተገይሩ ዘሎም ኣዲስ ስታንዳርድ ኣብ ዘርግሖ ተፀብጻብ ነቲ ኮሚሽን መሪሓ እትመፅእ ኣደ መንበር እቲ ኮሚሽን ካሪ ቤቲ ሙሩንጊ ኣሜሪካዊ በዓል ሙያ ሕጊ ስቴቨን ራትነር ከምኡውን ስሪላንካዊት ራዲካ ኩመራ ስዋይ ምዃኖም ብኣግኡ ተፈሊጠሎም ባይቶ ሰብኣዊ መሰላት ውድብ ሕብራት ሃገራት ኣብ ትግራይ ንዝተፈፀሙ ገሰታት ሰብኣዊ መሰላትን ካልኦት ንምምርማር ንዝተጣየሸ ኮሚሽን ሰለስተ ኣባላት ዝሰየመ ኣብ ወርሒ ለካይቲ ምንባሩ ዝዝከር እዩ እቲ ኮሚሽን ክጣይሽ እንከሎ ኢትዮጵያ ንውሳነ ባይቶ ሰብኣዊ መሰላት ሕብራት ሃገራት ብትሪ ከም ዝተቃመቶ እውን ኣይርስዓን እቲ ብባይቶ ሰብኣዊ መሰላት ውድብ ሕብራት ሃገራት ዝተጣየሸ ጉጅለ ምርማሪ ገሰት ሰብኣዊ መሰላት ኢትዮጵያ ቅድሚ ክልተ ሰሙን ኣቢሉ ኣብ ኢትዮጵያ ዘሎ ጥሕሰት ሕጊ ገሰት ሰብኣዊ መሰላትን ኣዝዩ ከም ዝተሓሳስቦ ገሊጹ ነይሩ እቲ ምርማሪ ጉጅለ ኣብ ትግራይ ብልፍንታውያን ሓይልታት ኢትዮጵያ ኤርትራን ኣምሓራን ንዝተፈፀሙ ጆኖሳይድ ዓመፅ ደቂ ኣንስትዮን ጭካነ ዝተመሉ ኣገባብ ኣቀታትላን ከይዱ ክምርምር ተፅቢት ዝግበር እዩ መንግስቲ ኢትዮጵያ ዋላ እኳ እቲ ኮሚሽን ክጣይሽ እንከሎ ብዕሊ ዝተቃወሞ እንተነበረ ቅድሚ ክልተ ሰሙን ኣቢሉ ግን እቲ ምርማሪ ጉጅለ ናብ ኢትዮጵያ ንክኣቱ ፍቓድ ከም ዝሃበ ምግላጹ ጸብጺብና ምንባርና ዝዝከር እዩ ኣብ ውሽጢ ኢትዮጵያ ካብ ዘለዉ ኤርትራውያን ስደተኛታት ኣብ ፎርት ነጋዶን ኤርትራውያን ብቁፅሪ ከም ዝዛይዱ ተገሊጹ ኣብዚ እዋን ኣብ ውሽጢ ኢትዮጵያ ካብ ዘለዉ ኤርትራውያን ስደተኛታት ብዝያዳ ናይ ኤርትራ ኢንቨስተራትን ነጋዶን ብቁፅሪ ይበዝሑ ክብል ኤርትራን ፕረስ ዝተባሃለት ናይ ህግደፍ ቲፎዞ ምዃና ዝንገረላ መርበብ ሓበሬታ ኣቃሊዓ ኣብ ኢትዮጵያ ነጋዶን ኢንቨስተራትን ምብዙሖም ንዝተረኸመ ኢኮኖሚ ሰናይ ነገር እዩ ኤርትራውያን ኣብ ብዙሕ ዓውድታት ቁጠባ ምስተታፎም ግን ዝፍለጥ ኮይኑ ድሕሪ ኩናት ኢትዮ ኤርትራ ኤርትራውያን ኣብ ኢትዮጵያ ዝነበሮም ናይ ጸሊም ዕዳጋ ንግዲ ኮንትሮባንድ ካልእን ድሕሪ ምኽፋት ዶብ ዳግም ከም ዝተዋፈሩ ዝፍለጥ ኮይኑ ኢትዮጵያ ናብ ከቢድ ቁጠባዊ ቁልውላው ከም ዝሸመምዋ ዝፍለጥ እዩ ኤርትራውያን ኣባላት ሃገራዊ ድሕነት ኣብ ኢትዮጵያ ብዝተፈላለዩ ስራሕቲ ተመሳሚሶም ዝኣትውን ዝነጥፉን ምዃኖም መርኣያ ናይቲ ሃገራዊ ድሕነት መንግስቲ ብልፅግና ንኸጻሪ ኣዝዩ ከም ዝተሸገረ ብተደጋጋሚ ተገሊጹ እዩ ክቡራት ተኸታተልትና ሎሚ ቀዳም ዝሰናዳእናዮም ዝተፈላለዩ እዋናውን ሓፀርትን ዜናታት ኣብዛዚምና ስለ ተሰናይ ምክታልኩም ንመስግን ሰናይ ቅዳመ ሰንበት ይኹነልኩም